አይደለም ሙሰላም ተመለሱ ተመለሰን ፋብ ሰላም አራከበና አላዲመ ላይ ሰልፊ መጥተው አባላትን እዚህ ሰልፊ ምንድላውኩ ጥምረትሽን ተመከን ተመስግን ወጥቶ ከመውል ለሁንደቱ ተጋሩ ተፈቱ ተጋሩ አፍሰልፊን ምስታ ካፍተላለይ ቦታ ስለልመጣኩ ጥምረትሽን ሰልፊ መጥሃር ኮሚቴ እንኳን አልመጣሁም ትውል ይደል እንኳን ትዝትለት ለኛ ጥላት ህዝብ ትግራይ ለዚህ 30 ዓመታት ናይ ጥልይት ለዓር ተገብሩ በትረት በሕዳር 4 ተሸሊፋን ሓደ ብጉር ኩናት ተፊቶ ምስናይ ኤርትራ መንግስት ሓበት ኮይኖ ዘለፈ ሓደ ዓመት ሰብ ለይሉ ደቀታት ኣብ ህዝብና ኣውሪዶም እዮም ካብ ዝገበሩ መንግስትታት ምጥቀት ዝኣክል ምትፋር ኣዴታትን ንወሳት ደቂ ኣንስትዮም ግፍዓዊ ጅንዳዊ ጭፍጨፋን ንዕናዊ ትካላት ጥዕና ንዕናዊ ኢኮኖማዊ ትካላት ንራስ ታሪካዊ ቅርስታት ሃይማኖትና ሳድጌታትና ምክልኻት ሰብኣዊ ሓገዛት ወዘተ እዮም ህዝቢ ትግራይ ከም ህዝቢ ንምፅናት ኩናት እንትኸፍትሉ ዘለዎ እንኮ መማረፂ ንፀላቲ ከም ህዝቢ ካብ ጫፍ ናብ ጫፍ ኣብ ውሽጥን ኣብ ደገን ዘሎ ህዝቢ ተወዲቡ ምቅላስ እዩ ንዝሓለፉ ብዙሕ ወራሕቲ ኣብ ዓዲ ውሽጢ ህዝብና ምፀላኢ እናተቓለሰ ኣብ ደገ ዘሎ ከዓ እቲ ዝግበር ግፍዕታት ንዓለም ብምቅላሕ ዘይህለል ቃልሲ እናገበረ ፀኒሕ እዩ ሕዚ እውን ይገብርሎ ሰነ 2021 ናይ ትግራይ መከላኸሊ ሓይሊ መቐለ ሓዊሱ ብዙሕ ቦታታት ካብ ፀላኢ ነፃ ብምውፃእ ህዝብና ዝተወሰነ ቅሳነት ክረክብ እንተገበረ እኳ ሕዚ እውን ንምዕራብ ትግራይ ሓዊሱ ብዙሕ ቦታታት ትግራይ ኣብ ትሕቲ ወፅ ፀላኢ ከም ዘለው ኣብኡ ዘለዉ ህዝብና ከቢድ ገበናት ይበፅሕ ኣሎ ከምኡ እውን ህዝብና 360 ዲግሪ ዓፅዮም ብጥሜትን ሕማምን ንሞት ይዳርግዎ ኣለው ለማዓንቲ እቲ ዘርኢ ናይ ምፅናት ኩናት ካብ ዝእወጅ ሓደ ዓመት እንትኸውን ሕዚ እውን ህዝብና ኣብ ከበባ እንትኸውን ካብ ትግራይ ወፃእ ዘሎ ህዝብና ማእስርትን ዝተፈላለዩ ግፍዕታትን ዝፍፀመሉ ስለ ዘሎ ቃልስና በርቲዕና ክንቅፅል ኣለና ብመጨረሻ ኣብዚ ሰልፊ እዚ ተረኽብኩም ናይ ህዝብና ድምፂ ንምዃን ስለ ዝመፃኹም ብጥምረትን ናይ ሰልፊ መተሓበር ሽም ከመስግን ይደሊ ትግራይ ክትስዕር ይቐኒየለይ ሩ